مباركس دقيمة كاليت خفال بزعبا تقدامي تخفال بزعبا فتح سلمتاي بزحلو نزبل أنا بفلاي حبرتسبنا اوف كورس اب نورز امريكان يوروب اون الله تا تسقماتو سلمتاي قريبلنا نيرو كبرابي مسكن اكسبرت ناي ريليشن شيب كونسلر انا حضار مالتيو مغرد هب بزعبا فتحنا قيمة دارو كم خمس زعدي زلو كونسلرز ناي ميريج كونسلرز تبلو السونا بسياتل واشنطن دغمت حاونا لهم ناتو مفتحي عون خينا مسح انت هنقبر لنا نزبل كان يتغفر امثلكم الله مرحبا كبراب يمسكن مرحبا ميكيلا. موتا قدامي تخفال بزعبا سلمتاي بزحلو فتحات بالحجي اف مفتحي انتاي تقبرنا حايش نزبل بمجمر ابت من مسراتنا ريليشن شيب باخ جمرمو حجي افتي تينيجر قال يكون كل كازو علم خدا اخذ وان كجمر كلها وان سيتي كدلو خلا وي ساون وتبعتا كتريو كدلو خلا بزوان كو حجي صبو زماني نازل لو على تندق دستيون ده حتى لو وان مصيلو so it's a good thing so اسكي يبون جمر ما صبو حدار وي ما صبو ريليشن شيب نخلوكا انت كنر لنا خم تبعته خم دق دستيو يا سفاح ብዙሕ ሰባት ብዙሕ ቲዮሪስ እዩ ዘሎ እንታይ እዩ እቲ ናይቲ ኣትራክሽን ቲዮሪ ዝብልዎ ምሻሎ እንታይ እዩ ዝስሕቦ ንሰብ ኩለን ተን ቲዮሪስ ኣይዝክረን እየ ተን ቀንዲ ዝክረን ግን እንታይ እዩ ከምዚ ሰብኣይን ሰበይትን ሓደ መስሉ ገለመለ ዝበሃል ሰሚዕካ ዶ ትፈልጥ ካብ ምንታይ እዮም ሰብኣይን ሰበይትን ሓደ ዝመስሉ ዝበሃል ኣዘራርባ ኣሎ ሕቶ ኣሎ ቶም ቆልዑ እዮም ንዖም ዘምስልዎም ወይስ ሕጂ ሓደ ካብቲ ቲዮሪ እንታይ እዩ ሰብሲ ከይተረድኦስ ንነብሱ እዩ ዝፈትዋ እቲ ናቱ ዝፈትዎ ነገር ዘለዎ እዩ ዝፈትዋ ማለት እዩ እንጂ ከይተረድኦስ ንነብሱ እዩ ዝምርዓዋ ዘሎ እቲ ሓደ ወገን ማለት እዩ ተመሳሳልነቶም ከምኡ እዩ ዝብሎ ኣሎ ወይ ድማ ትትቕበሎ ባህርናትካ ኢኻ ትፈቱ ዝብሎ ኣሎ ኣነ ግን ኣብ ምንታይ ፅቡቅ ጌራ ትርዳእኒ ሰብ ንመን እዩ ዝፈቱ ነቲ ናቱ ቫልዩ ሲስተም ዘሎ እቲ ናቱ ክብርታት ዘሎ እቲ ዘኽብሮ ነገር ዘኽብር ክብርታት ሓፂሩ እዩ ዝፈቱ ናብኡ ኢኻ ኣብ ፊኒትክስታይ ትክእል ኢኻ ትወድቕ ኣባኻ ክቡር ነገር እንታይ እዩ ገንዘብ ኮይኑ ክቡር ጓል ሃብታም ሃነፍነፍ ክትብል ኢኻ ንዓ ፈተያ ኢልካ ክሳብ ክትገብር ክትደሊ ኢኻ ማለት እዩ ወይስ መልክዕ ውቃበ ገለመለ ኢኻ ትፈቱ መን ንፀልእ እሱ ክትብለኒ እንዲኻ ግን እሱ ተቐዳማይ መሪሕ ክስታይካ ክብርታትካ እንታይ እዩ ዶ ወይስ ከምቲ መፅሓፍ ቅዱስ ዝብሎ ክጠቅስ ውቃበን መልክዕን ጠባሪዩ ይኸይድ ኢልዎ እታ ንእግዚኣብሔር ትፈሪ ሰበይቲ ግና ትነዓድ ብሎ ነው ሕጂ እንታይ ዘርእየና ዘሎ ብሓፈሹ እቲ ክብረታ እንታይ እዩ ኣበይ ክብረታት ቫልዩ ሲስተም እንታይ እዩ እንታይ ያኽብሩ ትብሎ እሱ እንተደኣ ስሕበካ ኮይኑ እንተደኣ እቲ ክብርታት ናይታ ጓል ኣንስተይቲ ወይ ድማ ናይቲ ወዲ ተባዕታይ ክስታይ ይገብረካ ኣሎ ኮይኑ ሰስቴይነብል ዝኾነ ወይ ድማ ንነዊሕ ክፀንሕ ዝኽእል ዝምድና ክቕወውም ይኽእል እዩ ምክንያቱ ኣብ ክብርታትካ ወዲቕካ ሳብ ክብርታትካ ኢኻ ትወድቕ ኣገዳሲ እዩ እቲ ክብርታትካ ምሕላው ብኣግኡ ቅድሚ ኣብ ሓዳርን ቆልዑን ምብፃሕካ the most important ትብሎ ዘለካ ስኻ ቫልዩ ማለት እዩ ቫልዩ ዕሽሽልካ ክትሓልፎ ይብልካን ትኽክል ኦኬ መርሓባ ከላም ገለገለ ሪኦ እንዴ ክትዛረብ ክውዳእ እሞ ሕጂ ዝበዝሕ ግዜ ከምዚ ኣብ መን እዩ ንምንታይ እየ ነዚኣ ፈትየ ንምንታይ እየ ነዚኣ ዘይፈተኹ ኢሉ ካብ ትመራመር ንነብስኻ ምምርማር እዩ ዝሓይሽ እንታይ እዩ እቲ ክቡር ዝብሎ ነገር ኣብ ነብሰይ ዘሎ ክቡር ዘይኮነ ነገር ከንታይ እዩ ምስ ሓንቲ ከምዚ ዝወስደኒ ዘሎ እንታይ እዩ ኢልካ ነብስኻ እንተደኣ ኣስተኻኺልካ ላይክስ ኣትራክት ዝብልዎ ሽዑ እቲ ኣባኻ ዘሎ ክብሪ ዘለዋ ተሰሓብያ ምሳእ በኣኻ ንስኻ ድማ በኣ ተሰሓቢኻ ዝብል ትዮሪ ኣሎ ኣነ ነዚኣ ዝያዳ ትሰማዕ ኣለ ኣብዚ ሕጂ ሓደ ግዜ ሪኦ ነው ብምፍታው ድዩ ብመልክዕ ብገለ ድዩ እቲ ቀንዲ ክብርታት ሸለል ብሎት ሰብኣይ ወይ እታ ጓል ኣንስተይቲ
إذا حراي أتجمع خوينو رأيك because sometimes كجوري وي قارسيت تدلين الله ويتوعتين لين الله لسه المسألة شجرة ست خون سواي ويستاي خون غرفة إذا حنك غرفة إلى تعطوا له زحزي كافت حدا كبرتها بأجو شلت ولا لا مالتي وخميت ريو يدق بدق حتى يوم كم له قال سيتي you know قال value ولا سوي كبرتات ولا تخبر وي الله ترى خان بلك هذا الخمس يا تردي كلام so that very important هات له زلها برقت مغنيات كنت زولنا قطعا كوينا أنت دا تمرعها مس حرست مس ولدت ضغطنا مس هيك تصنعني شو أنت هاتكم أنت روحي خاص أنت إن شاء الله قلتنا ستاين مرت زي كنا ويا زي مرت زي تمرت زي كونس نحدار زخون روحي أمو داتا عفران حمشتن عمت غيرنا لنا مس آرام سميتي أتا حقيقي أصدقس تا خمس قوين عينا تا خمس فنشات خمس قستا كل نتنا أزود لاي بلان دي وجنيجن سايكونت تا سبيع تا personality يا مسايتنا which our personality characters خبرتات مسايزنا شو تلا سبيل كمان ميكيلا ولا عبد فيلم مع موفيتات خلها نحدا فيليانز قبرو يدوما نحدا كفو حسن جيرهم أكت كجبر الوسط مالكو عقفو أيكون أمزي إن شاء الله كعقفو سوا يكون عند مرتو جن بحريهم سرعة ولا مالكو تتصلهم سوا تعملوا أيكون I got you حجي أتي بحر سبسين أنتو مالكو كمان يتصبقون يخفوني حجي أب حدار بتحنا قلنا أنت أب ملك جمير كشعنا بحر تتصابق أنت ده سجيرك it can backfire كمل لسقلي أب كبرتات أب كاركتر تدا أستبيل كاجن نملك عنقوانة صبقوني حدا تملك كمان وحسنات يقولون كم كلاتنا نفلتو عم عوايك سام مقبر قال نقر كمتسي مالتي جن التبهري ونتملك ذا تصبقوا أب تناي بحق زمد النطات so بحرياتي دنبر ملك عيكونا بيزك ريخات من لساز الحمش تودي عبك أبو غير كاتسوميك مرحبا أبقى لك خا بدك نسيخ سمع خلقه ولا ريد دلين ولا دي لنا عطوه الذات كافت حدا فاليو القصة اللي وارد ولا صراحة إذا from a get go failure ديو ولا تصبح ونسو it's okay بقول لك حزي you know كلب ميحجي كوا متشورا يكون نزبها على الله انتي تبلو نزخه ولاد أنا وتيت ويدما باي برودكت ناي حدار يمبر شتو ناي حدار أيكون كموتيت مت برخت كايو ግን ኩሎም ዝተመርዓው ውላድ ኣለዎም ማለት ኣይኮነን ስለዚ እንታይ ይኸውን ማለት እዩ ሽዑ ሓዳር ብዙሓት ኣለዉ ብዘይ ከምኡ ከመይ ዝበለ ፍቅሪ ዝነብሩ ምክንያቱ ዕላማ ናይ ሓዳር ኣብ መንጎ ሰብኣይን ሰበይትን ዘሎ ርክክብን ርክብን እዩ ውላድ ሽዑ ውፅኢት ናይቲ ኣብ መንጎ ክልቲኦም ዘሎ ክመፅእ ከሎ ወላ ጥዕና ኣሎ ረክብ ማለት እዩ እዚ ማለት ግን ከምኡ ኣይገብሩን እዮም ማለት ኣይኮነን ብዙሕ ከምኡ ሪኢና ኣለና ግን ኣነ ንውላድ ከም ውፅኢት ኣምላኽ ዝበካ ውፅኢት ወይ ባይ ፕሮዳክት ናይቲ ፍቅሪ እምበር እሱ ንባዕሉ እቲ ዕላማ ክኸውን ቁኑዕ ኣይመስለኒ ፅቡቕ ኣብ ገለገለኻ ካብኣ ምፃናያ እንዳተፋተው ከለዉ ክትወዲ ስለ ደይትኽእል ወይ ከዓ ደይክእል ኣብ ምፍላይ ኣቱ ብኸመይ ትሪኦ እዚ ንስኻ is that a very ማተይሲ how do you see it as a marriage counselor Sazi? What do you think of that? What should they look at it? I know it's individual and I will stay you. Good? بخمي تريد كم تقول قات تنقت مخنيات ناي مفللاي بو ندحر كوينو أنا خدت سابورت زغورو عينت مخنيات يو عيبلوني أنا بمسرته كم ولا ابنتي حدار نواري لندي زعما إذا بزن كنت زم كفالا خاني حدا غاب تريفيال ويدما مخنو زي كونه مخنيات يو أبلو إذا قبل كل لغن فردي عم زخونه يكون كودق أيكني
ካልእ ጠንቅ እንተዳ ኣለዎ ወይ ድማ ናብ ካልእ ጠንቅ እንተዳ ሰቢቡ ኢንሻአሎ one thing leads to the other ከምኡ ኮይኑ ነቲ ብዙሕ ነገር ኣፈራሪሱ ተዘይፀኒሑ ውላድ ዘይምህላው ሓዳር ክፈልዮ ይሲ ብቑዕ ኮይኑ ኣይረአየንን ኢና ፅቡቅ መርሓባ እሞ ኣይ ቲንክ እቲ ኮር ጠቂስካዮ እንዲኻ ክብርታት እዩ ተቐዳማይ ኣብ ሓዳር ቅድሚ ምብፃሕካ ክብርታት እንተደያ ተደያልይዎ ተደይሃልይዋሲ ኣብኡ ምኻድ እውን ካብቲ ሓደ ጠንቅታት ፀጋማት መፂልካ ኣምፂኻ ዘለካ ፅቡቅ ነዊሕ ንክፀንሕ ሓዳርካ ከምቲ ዓንተይ ዝበልካ መለስ ኢና ናብኡ እንታይ ተገበሩ ሓይሽ ወይ ድማ ፅባሕ ፀገማት ከይመፅእ ውላድ መፅእ እቲ ሂወት ይፅዓቕ so what would you ስኻ እንታይ ተተገበረ ሓይሽ ከምታ ዝበልኩኻ ኣብቲ ሪሌሽንሽፕ ከምቲ ግራት ወይ ጃርዲን ኣብኡ ምስራሕ እቲ ፍታሕ ከምቲ ዝበልናዮ ምስ ሰበይትኻ ወይ ምስ ሰብኣይ ግዜ ተሕልፍ እቲ ስነ ኣእምራዊ ካርታ ዝብሎ ሳይኮሎጂካል ማፕ ዝብሎ ናይ ንሓድሕድካ እንተዳ ትፋለጥ ኮንካ ኪንዮቲ ግዳማዊ ክስታይ ካሲ ኣብ ውሽጥኻስ እንታይ እቲ ኣቃውማኻ ስነ ኣእምራዊ ኣቃውማኻ እንተዳ ትፋለጥ ኮንካ ኩሉ ግዜ ሰናይ ኩሉ ግዜ ጥዑም ትኸውን ማለት ዘይኮነ ግን እናተቀራረብካ ትመፅእ እናተናበብካ ትመፅእ ማለት እዩ ሕጂ ካርታ እንተዳ ኣላትካ ናይ ሲያትል ካርታ እንተዳ ኣላትኒ ኣብ ከምዚኣ ድሮፕ ግበረለይ እንተዳ ጂፒኤስ ኣብ ዘይነበረሉ ግዜ ክስታይ ንግበሮ ትኺለ ኣበየነይቲ ቦታ ከይደ ድሮፕ ክገብራ ከም ዘለኒ ከም ታክሲስታ ክፈልጣ እየ ማለት እዩ ካርታ ስለ ዘለኒ ሽዑ ምናልባት ሓንቲ ፒሰሪያ ክትውሰኽ ትኽእል እያ ድሕሪ ተወሰነ እዋን ኣብኣ ሓዳሽ እያ እታ ሓበሬታ ግን ትጉሙሉ ስእሊ ካርታ ስለ ዝፀንሐኒ እታ ፒሰሪያ ክቃቕራ ክእል እየ ብታ ዘላትኒ ካርታ ተረዲካኒ ስነ ኣእምራዊ ኣቃውማና ድማ ኣለና ናትና ኣቃውማ ኣለዎ እንታይ ዝፈቱ እንታይ ኣበየናይ ሰዓቴ ቀጨውጨው ዝብለኒ ኣበየናይ ሰዓቴ ዝብራህኒ ኣበየናይ እንታይ ትኾነ እዩ ክስታይ ዝገብረኒ ብመጠን ሰበይተይ ንዓይ ሱ ኣብ ዝፈለጠቶ ሱቕ ኢልካ ኣይትናጓዕኒ ኢኻ እዚ ከዓ ሱቕ ኢሉ ዝመፅእ ኣይኮነ ስራሕ ሓትት ግርጭት ክመፅእ ከሎ ከመይ ትፈትሖ ክስታይ ኣሎ ከምቲ ዝበልክዎ ግርጭት ዘይብሉ ሓዳር ዳርጋ ሂወት ዘይብሉ ሓዳር እዩ ክትብሎ ትኽእል ኢኻ ግን ንግርጭት ከመይ ተኣልዮ ዘይኮነ ትኸውን ዘሎ ትፍተት ጉዳይ ከመይ ትፈትሖ እዩ ንግርጭት ከመይ ተዓርቆ ኢኻ ክትዘራረብ ዘለካ ኣብኡ ከዓ ሜላ ሓትት እዩ ማለት ሃርድ ወርክ ሓትት እዩ ሓደ እዋን ከምቲ ዝበልናይ ሳልሳይ ኣካል ሓትት እዩ ሳልሳይ ኣካል ግን ንረብሓ ናይቲ ሓዳር ዝጠቅም ማለት እዩ ምክንያቱ ሜላ ሓትት እያ ኮሚኒኬሽን እኮ ሜላ እዩ ከምዚ ርክክብ ሜላ እዩ ሓንቲ ንእሽተይ ኣጋጣሚ ክነግረካሲ ክልተ ሰብ ሓዳር ንሪኢ ኣለዉ ነይሮም ዝፈልጦ ሕጂ ኣብቲ መጀመርያ ሓዳር ክገብሩ ከለዉ ናብ መደቀሲኦም ክኸዱ ከለውስ ብውሽጦም ንሓድሕዶም እተሓማመዩ እንታይ እዮም ዝተሓማመዩ እታ ሰበይቲ ንሰብኣያ እንታይ ዓይነት ሰብኣይ ዝገዛ ዓፅወ ሰኪር ከይገበረ ዝድቅሲ እንታይ ዓይነት ሰብኣይ ትብሎ እሱ ከዓኒ ከምኡ ኢሉ ሓምያ እዛ ሰበይቲ እዚኣሲ ገዛኣ ከይመሓደረት ከይዓፃፅወት ክስታይ ናብ መደቀሲ ትኸይድስ እንታይ ዓይነት ሰበይቲ እያ ብላ እንታይ እዮም ዝፈልጡ መሲልካ ኣብ መዕበይኦም እታ ሰበይቲ ኣቦኣ እዩ ነቲ ገዛ ዓፃፅዩ ዝድቅስ እቲ ሰብኣይ ድማ ኣዲኡ እያ ነቲ ገዛ መሓዲራ ዓፃፅያ ትድቅስ ሕጂ በቲ ናትና ክስታይ ሒዝና ኢና ንመፅእ ክብል ደለየ ናትና ስእሊ ሒዝና ኢና ንመፅእ ነዚ ክትዓርቆ ግን ስራሕ ኣድልየካ መጀመርያ immediately assume ትገብሮ ካልእ ነገር ክኾን ይኽእል ስለዚ it takes hard work ንሓድሕድካ ክትላለ ብቋንቋ ሓድሕድካ ክትፈልጥ ኣነ ዳርጋ ቋንቋ እየ ዘሎ ክልተ ቋንቋ እዩ ነቲ ክልተ ቋንቋ ኣብ ሓደ ሳልሳይ ቋንቋ ከተማእክሎ ማለት እዩ ምክንያቱ እሳ ናትካ ቋንቋ ክትመሃር ኣለዋ እስኻ ከዓ ናታ ቋንቋ ክትመሃር ኣለካ እዚ ግን ስራሕ ሓትት እዩ ማለት እዩ ስለዚ ከመይ ጌርካ ንዑ እንዳዓረብካዮ ትኸይድ ኣብ ግዜ ብመጠን እቲ ዝተወፈኻዮ ነቲ ሓዳር እናተዓረየ ክመፅእ እዩ
ከምቲ ዝበልናዮ ግን መጀመርያ በቃ ንሕና ሰብ ተመርዒና ኢና ስለዚ ሓዳር ከም ዘሎ ብንቡር ክሰርሕ ኢልካ ምሕሳብ ቀዳማይ ጌጋ እዩ ካልኣይ ጌጋ ካልእ ሰብ ክኣትዎ ይብሉን ወይ ድማ ንፋስ ከነእትወሉ ይብልናን ኩሉ እቲ ዘድልየና ነቲ ሓዳር ባዕልና ሒዝና ኣለና ኢልካ ምሕሳብ ከዓ ካልኣይ ጌጋ እዩ ምክንያቱ ሜላ እውን ስለ ዝሓትት ሓደ ግዜ ተርጓሚ ትሓትት ኢኻ መንጎ ክልተ ቋንቋታት ዝዛረቡ ዘለዉ ኣተርጓሚ ትደሊ ምሻለካ ኣነ ከም ዝብል ኣለኹ እሳ ከም ዝብል ኣላ ግን ክልቲኦም ኣይላቭ ክኾኑ ይኽእል ሕጂ ኣነ ኩናማ ይፈልጥኒ ግን ብኩናማ ኣይላቭ እንተይለካ እንተይለያን ሰበይተይ ሞስ ኩናማ ዘይትፈልጥ ተደኣ ኮይና ምናልባት ብትግርኛ ፀላእኬ ተስምዕ ትኾን ትኽእል ወይ ድማ ኣይፈልጥ ባዕሉ ክትፈልጥ ክመስል ይኽእል ኮይኑ ኣብ መንጎ እንታይ ይኸውን ኣሎ እቲ ቋንቋኻ ድሌትካሲ gets lost in the translation ስለዚ እዚ ስራሕ እዩ ዝሓትት ብሓፂሩ ከምዚ ግራት ሜላ ከማን ኣይኮነን ዝሓትት ግራት ኣቦታትና ወለድና ከመይ ዝበለ ሓዳር ኣሕሊፎም እዮም እዚ ኣይተባህሉ እዚ ኣየፅንዑ ግን ኣብ ንሓድሕዶም ተወፋይነት ነይሩ and they were working hard ነቲ ሓዳሮም ንኽጥዕየሎም ሲ እተጉህ ነይሮም ምፅዋር እናተፃወሩ ማለት እዩ ስለዚ ከምኡ ክብል ፅቡቅ ካብቲ ሓደ ሓደ ዝስማዕ ከዓ ኣብ ገዛ ናይ ምሕጋዝ ከም ዝጠቐስካዮ እንታይ ተተገበረ ሓይሸን ዝብል ድምፃልካ ዘለኹ ሰበይቲ ከም ሰበይቲ እያ ዝሃውስ ኩክ ትገብር ክሊን ትገብር ኣይነው ዜርና ባክ ንብለስ ኢና ከምዚ ዓይነት ፀገማት ዘለዎም ከንታይ ትብልኩም ብርከስ ካብቲ ሓደ ዝረአ እዩ ገለ ጓል ኣንስተይቲ ብዙሕ ኣብቲ ገዛ ገዛ ክተፅሪ ኩክ ክትገብር ወተባዕታይ ከዓ ሳምታይም ከምቲ ናይ ዓድና ባህሊ መፅኡ ሰሪሑ ዳኣትሉ ኢንፋክት ኣብ ገለገለ ከዓ እታ ጓል ኣንስተይቲ ሰሪሓ ኣትያ ዝብል ትገብሮ ዘላ እዚ ኸ ካብቲ ሓደ መፋሓፍሒ ስለ ዝረአ እንታይ ተተገበረ ሓይሽልካ ተምፅኦ ካብቲ ሓደ ናብ ፀገማት ፈትሕት ተኣኪቡ ደደሚሩ መፅእ ይመስለኒ ንስኻ ብዝበለፀ ትፈልጦ እንታይ ሞ ክንብል ኢና እዚኣ ዕረቕዋ እያ ክብል ከም ዝበልካ መጋራጩ ምክንያት ተዳ ኮይኑ ኮፍ ኢልካ መዕረቂ ወይ ድማ መቀራረቢ ዘረባ ምምፃእ ግቡእ ሓደ ካብቲ እንታይ እዩ ምስኣ ኣልጊበን ክዛረበካ ባውንድሪ ወይ ድማ ደረት ይበሃል ኣሎ ሕጂ ኣብ ሓዳር ደረት ከምዚ ሓዳር ደረት እንታይ ደረት ኣድለየ እዚ መባእሲ ደረት ንዶብካ ክትፈልየሉ ከይትበኣሰሉ ገለመለ ገለይካ እምበር ገለ ዝበሃል ኣሎ ኣዘራርባ ግን ኣብ ሓዳር ደረት ንምንታይ እዩ ዘድሊ መሲሉካ እቲ ፍቅሪ ዝህብን ዝቕበልን ዘሎ ክትቀባበል ከለካ ኣፕሪሺየት ኢኻ ትገብር ደረትካሲ ንክትህብ እዩ what is within your control ኣብቲ ናትካ ዘሎ ናትካ ክሊ ናይ ቁፅፅር ዘሎ ነገር ምፍላጥ ማለት እዩ ሕጂ እታ ሰበይቲ ፈትያ ረድያ እዚ ሓዳርና ምንቲ ክትፅብቕ እዚ ገብሮ ኣለኹም ተደኣ ትብላ ኣላ ኮይና ካብ ናታ ዝምንጩ within her control ተረዲእካኒ ፈሪሓ ጃጅያ ከይኩሪ ገለ እንተገይረ ድማ ከምዝኾኑ ተደኣ ትብላ ኣላ ኮይና ግን እቲ ደረት ዝተሰጋገረ ኮይኑ ይርዳእካ ማለት እዩ ተረዲእካኒ ሕጂ ሓደ ዝያዳ ከምዚ ይግበር ሓደ እዚ ይግበር ኢላ ከም ማዓራርዮ ዘይኮነሲ ካብ ፍቅሪ ድዩ ዝግበር ዘሎ ፈቲኻ ዲኻ ትገብሮ ዘለካ እንተ ደኣ ፍታውካ ዘይኮይኑ ድማ ክትገድፎ ናፅነትካ ዲ ብናፅነት ዲኻ ትመላለስ ዘለካ ኣብቲ ሓደ እዚኦም ክትምልሶም እዩ ትቐንዲ ክስታይ እንተ ደኣ ከምኡ ኮይኖም ኩሉ ፅቡቅ እዩ ከከምቲ ስምምዕ ናይቲ ስድራ ቤት ኦኬ مرحبا well I think እቲ mostly አንተ ይትንክፍካ ነርካ እዚ መምፅኤ እንታይ እዩ ኣብ ገለገለ ዝሰምዖ ዘረባ ማታት ነዊሕ እዋናት 20 ዓመት ቆልዑት ከዕብዩ ይፀንሑ እሞ ሰበይቲ ትጎይ ግዜ ኣብ ነብሶም ምስኡኑ ኣቲ እንደ ዘደይ እንድሕራ ትውዕል ከሎም ኣብ ገለ ኣብ ደቂ ሱሳ ገለ ምስ በፅሑ ፍትሕ መፅእ ወይቲ ዓንተይ ዝበልካዮ ፀሓይ በዚሑ ዝበልካዮ ነዚ ከንክትገብር ንኸይትገብር እንታይ ክትገብር ኣለካ ንምንታይ ከዚ ንዛረበሉ ዘለና ሕጂ ከመይ ጌርካ ኣብ ንፍትሕ ንኸይትበፅሕ ትገብሮ ነገራት ኢና ንዛረብ ዘለና እዚ ከዓ ድረአ ዝዝረብ
بفلا بحبرتسبنا له እንታይ ተገብሩ ሕሹ ክልተ ሰብኣይን ሰበይትን ኣብ ወይ ከመይ ግዜኦም ከጥፍዎ ግብኦም ኣብ ገለገለ ደቂ ተባዕትዮ ደቀያ ብዙሕ ዝጥፍእ ግዜ ንሓየ ተድህበለይና ዝብሉ ተባዕታይ ኣሎ ኣብ ሴም ታይም ኳሳ ከዓ ክንዲ ንዓይ ቆልዒ ድሪኦ ኣለይ እንዳዓርክቱ ድዩ ዋላ ካልእ ኣክቲቪቲታት ትገብር እዚታት ረሞስኪ ነዚኦም ከምዚ ዘለው ኣብ ሓዳር ዘለው ክንታይ ትብሎም ሓንቲ ዛንታ ቀዘንትበልካ ምናልባት ሳይ ትገብር ትኾን ክልተ መሓዙትናዮም ሕጂ ኣብቲ ገዛ ኩሉ ግዜ ቡን ንኩሎ እዩ ሰበይቲ ኩሉ ግዜ ኣብ ኣሜሪካ ኮይኑ ግን ግዜ ረኽቡ እዮም ነታ ቡን ኮፍ ኢሎም ንክስታይ ንክገብሩ ኣብ ሞቃ ከመይ ከምኦም ዝበሉ ትጉሃት ስድራ ቤት እውን ኣይፈልጥኒ ኣብ ዝወዓሉ ውዒሎም ኣብ ዘም ሰበይትዮም ግን ኮፍ ኢሎም ቡን ዝሰትዩ ኢላ ናይ ክልቲኦም ግዜ ኣላ ሕጂ ሰብኣይ ነዊሕ ስራሕ ስለ ዝፈቱ أنت حجسي بون أبون كي خيامبر دحر حجس قد فيا إلواسي مو حدر قد فيا أزيت بلني إلى أصحابنا تجي قوم إلى تنقل إلو ينقرنا نيرو تايا تا لسن نايدي أنت مسيلو كان دارجا بون ترى بختبلات صديق أبون كم زي dating ندير بالا أب زعدي جن ناي قدم لقوة خاجة لما لهم كيكون صديق أبتا جزاها بون ستيلا ጉጅም ትበሃል ደቂ ኸንዳ ዓበኻ ማለት ድራር በት እንዳ ክስታይ እንዳገበርካ ጉጅም ትበሃለላ ግዜ ተተረኺባ ግርጭት ተሎ ክዕረቕ ዘሰሓቕ ተሎ ብሓደ ኮንካ ክትስሕቕ ኢኻ ሽግር ናይ ክስታይ ተሎ ብሓደ ኮንካ ክትፈትሑ ኢኻ ፋይንድ ታይም ግዜ ርኸብ تا مستير انتايا انتدا اب حداركا غيزي تدا زي رخيبكا بحد تنبرلو غيزي يغات انزلخا اب دحراي مالتي دحراي زغبرو انت اي كالني كفت زي تباهل برتو يزقون غيزي ناوسد خيب كنا سلازي مستامنا ابروخات فيت ابتامنا ابروخات اتو ግን ክልቲኻ ጉጅም ትበል ዓይንን ዓይን ተጣምትካ ጉጅም ትበላ ግዜ እንተ ተረኺባ ግን ትርከብካ ክንድት ኣገዳስነትካ ሽዑሱ እናተሃንፀና ተሃንፀ ከምቲ ዝበልናዮ ኣብቲ ንሓድሕድካ ኢንቲሜሲ እናተፈጥረ ኸይድ እሞ ዳሕራይ ደቂ ምስከዱ ቆልዑ ምስከዱ ኣጋይሽ ኣይትኾኑን ኣጋይሽ ሓድሕድካ ኣይትኾኑን ትናብራኻ ከምኡ ኢሉ ቅፅል ይኽእል ቆልዑ ኣለዉ ናይ ቆልዑ ወድሆታት ኣሎ እንዲሁ ናይ ብፍላይ ኣብ ኣሜሪካ ምዕራብ ኣብቲ ናብቲን ክስታይ ዝገብሩካ ግን ከምዞም ስድራ ቤት እዚኦም ዝበልኩኻ ኣብ ደቆም ተወፈዩ ከዓኒ ኣይፈልጥኒ ደቆም ኣዝዮም ሕጂ ኣብዚ ብፃሕ ኣብፂሖም ገለመለ እዮም ዘለዉ ከዝነግረካ ከለኹ ማለት እዩ ኣዝዩ ፍቅሪ ክስታይ ገይሩ ስለዚ ተጋራጫዊ ይኮነን ኣብቲ ቀዳምነት ሂብካ ንዑ ኣብኡ ኢንቨስት ምግባር ኣብኡ ምውፋር እቲ ኣዝዩ ኣገዳሲ ጓል ኣንስተይቲ ወይ ወተባዕታይ ኣብ ሓዳር ዘለዉ ቀዳምነት ንሰበይቶም ረኽቡ ግብኦም ዋላ ንደቆም ቫይስ ሰበይቶም ሰበይትኻ እተዳ ዘይኮንካ ንደቅኻ ክትኮን ኣይትኽእልኒ ጓል ኣንስተይቲ ኸ ኣደኸ ሰብኣያ ንሰብኣያ እቲ ፍቅሪ ቀዳምነት ነቲ መርሓባ ቢካዝ ካብቲ ሓደ ሓተታት ሕቶታት መፅእታት ድዩ መብዛሕቲ ግዜ ሲ መሸፈኑ ክኸውን ብል ሰምዕ እሞ ተቀዳማይ ምሳኻ ዝነብርካ ኣይ ቲንክ ሰበይትኻ ወይ ድማ ሰብኣይካ እዩ ቆልዑት ገዲፎምኻ ክትክድ ዘለካ መሽ ማይ ራይት ኦር ሮንግ እዋን እቶም ደቅኻስ ከምቲ ውፅኢት ኦፍኮርስ ብወገን ሓልዮት ዝያዳ ንደቅኻ ሓልዮት ከድልዩካ ክእል ክኾን እዩ ከድልየካ ክእል ክኾን እዩ ምክንያቱ ኣብ ኢድካ እዮም ወዲቖም ዘለዉ ኣብ ሓልዮትካ እዮም ዘለዉ ደቅኻ መርሓባ ንምግቢ መነባብሮ ንገለመለ ብሓልዮት ኣብኦም ግዜ ከተጥፍእ ትኽእል ኢኻ ብፍቅርን ብቀዳምነታትን ግን ኣብ ብፃይካን ኣብ ብፀይትኻን እሶም እስኻ ስለ ዘለኻዮም እሶም ዝብል እምነት ወልሰደድ ካብቲ ሓደ ኣዘራራቢ ወይ ድማ ደቂ ኣንስትዮ ኣብ ደቂ ተባዕትዮ ዝሰምዖ ማለት እዩ ደቂ ኣንስትዮ ብዙሕ ንዛረባ ሓደ ሓደ ግዜ just they don't stop talking ዝበሃል ዘረባታት ኣሎ ሕጂ ብጀንዲ ብጀንደር ከምኡ ስለ ዝኾናለን ደቂ ኣንስትዮ እዚ ፋክት ሓቅነት ኣለዎ ድዩ እስኻ ዝበለጠ ትፈልጦ ካብቲ ሓደ እውን ኣብ ገለገለ ዝሰምዖ that's it yes ክውንነት እየ ንዛረባ በሃል ግን እነውሕ እሞ
what do you think of that? እዚኣ ዳርጋ ኩሉ ዘላ ዘረባ ሕሜት እያ ደቂ ኣንስትዮ ግን ኣይ ቲንክ ደቂ ኣንስትዮ ኢሞሽናሊ Yes. እሰን ዝያዳ ማቹር ኮይኑ ስማዓኒ ዋላ ኣብቲ ህዝብና ዋላ ኣብቲ ሳይ ክትሪኦ ከለካ ምስ ስምዒተን ቀረባ እየን ንሳተን ንሕና እኮ ይስማዓልናን ማለት ኣይኮነን ግን ብካሊእ ኢና ነውፆ ወይ ንንድር ወይ ንሓርቕ ወይ ገለ ኣዋፃፅኣት ሳይ ይገብረና ሕጂ ተዳሪኻ ኢሞሽናሊ ደቂ ኣንስትዮ ዝያዳ ከማን ፀንሓ ዋላ ዕድመ ተዳሪኻስ ደቂ ኣንስትዮ ዝያዳ ፀንሓ ካብ ደቂ ተባዕትዮ ናትና ቻሲ ናትና ፊውዝ ቀልጢፋ እያ ትቃፅል ስምዒታውያን ኣይኮናን ዘይኮነሲ ስምዒትና ከመይ ጌርና ከም ንገልፆ ፀግመና ይመስለኒ ኣይተማሃርና ቆርጡሞ ወሓጦ ገለ ግበሮ ገለ ስለንበሃል ኣይንፈልጦን ኢና we don't even know how to ሓደ ግዜ ከመይ ጌርካ ከም ትገልፆ ክስታይ ይገብረካ ስለዚ ሓደ ከምኡ ክኸውን ይኽእል ክገልፆ ዕድል ኣለዎ ደቂ ኣንስትዮ ገልፆ ክእለት ኣለዎ ሜላ ኣለዎ ነቲ ዝወዓለኦ ክትንትንኦ ከለዋ ገለ ክስታይ ይገብሮ እየን ሕጂ ወዲ ተባዕታይ ከዓኒ ኣብ ከብዱ ወይ ድማ ስምዒቱ ብካልእ ኣብ ስርሑ ገለመለ ዝወዓሎ ክስታይ ይገብሮ ከም ዝተጨነቆ ዘላ ኮይኑ ክስምዖ ይከኣል ግን ብኸመይ ፍታሕ ትረኽበሉ እዚ ሕጂ ብፍላይ ካብቲ ሓደ ትጠቕሶ ናይ ሎሚ ድበደልካዮ ጥራሕ ኣይኮነስ ናይ ሎሚ 6 ዓመት ድበደልካዮ 6 ወርሒ ድበደልካዮ ይወፅእ በሃል እስኪ እንታይ ምክሪ ኣለካ ንዐአን ብኸመይ ከ እዚ ነገራት ክፈትሕዎ ክእሉ ክልቲኦም ሕጂ እዚኣ መምፃኻዮ ምክኤለ ምልእቲ ሴሽን ክንወስደላ ንኽእል ኢና ናይቲ ኣፋታት ሓግሪችት ምክንያቱ ክፍታሕ ከሎ ሓደ ግሪችት ሓንቲ ካብተን ሩል እንታይ እያ stay on the topic እያ ኣቐዳመይቲ እያ ንሰብኣይ ተርቦሕ እያ ማለት እዩ ከምቲ ዝበልካዮ ጓል ኣንስተይቲ ኩሉ ነገር ተኣሳሰረላ እዩ እዚኣ ጥራይ ኣይኮንካን እኳ ቅድሚ 6 ዓመት እኮ ከምዚኣ ጌርካ ነርካ ሓትነይ ምስ መፀት እውን ከምዚኣ ኮይና ነይራ ኣብ ከምዚ ኢለን ክትኣሳስ ንዓተን ሓደ ሙሉእ ነገር እዩ ሕጂ ኣብዚ ክፍታሕ ስለዘይከኣል ሓንቲ ካብተን ንግርጭት ክፈትሓ ዝኽእል ኣብ ምዝራብ what is the issue እታ ቶፒክ ኣነፅረ ስለዚ ካብታ ቶፒክ ክወፅእ ከሎ ወይ ክትወፅእ ከላ ድሓን በዚኣ እሞ ንዛረብ ብዛዕባ እዚኣ እንተደኣ ላትክዓ ኣብዚኣ ነፅናሓ እያ ከመ ርእሲ ንሓዛ ሕጂ ግን በዛ ርእሲ እዚኣ ንወድእ ክትብል ከለካ እስኻ ሕጂ እስኻ ንደቂ ኣንስትዮ እዚኣ ንሕረዝ ርኢኻያ ኣለካ ምስለኒ ወይ ድማ ተሰውዕለሉ ኣለካ ድመፅካ ሓበሬታታት እዩ እንታይ ንበልካ ንደቂ ኣንስትዮ ኣሕዋትና ኣብ ከምዚ ክልዋ ከለዋ ፅቡቅ ኣሎ ኩሉ ሓቂ ክኸውን ይኽእል እዩ ዋብኡ ድዩ ክትመክረን ትኽእል እቲ በዓል ቤተን ክሰምዐን ወይ ምሰን ዘሎ ፓርትነር ክሰምዐን ምስማዕ ናይ ኩላትና ኣበር እንድያ ሚካኤለ ከም ምስማዕ ትብርትዕ ሜላ ኣነ ከም በዓል ሞያ ኣብዚ ዓውዲ እዚ እታ ዝብርትዐት ምስማዕ ባይዘወይ ትዛረብ ትኽእል ኢኻ ገለ ማለት ግን ፅን ኢልካ ምስማዕ እታ ዝብርትዐት እያ ስለዚ ናይ ኩላትና ፀገም ኣለና ኣብዚኣ እሳ ክገብራ እታ ካልአይቲ ግን ግዜ ከም ናይ ምስማዕ ግዜ ምቹእ ግዜ ምንዳይ ንመኽር ኮነተን ደቂ ኣንስትዮ እንታይ ትመኽረን እንዲ እታ ምችእቲ ግዜ ክትፈልጣስ ፅቡቅ ምፅእ ኢሉ ሰብኣይ ከብዱ ጠሚዩ ነብሱ ክስታይ ኮይኑ ደኺሙ ገለመሎ ከሎ ሽዑን እንተደኣ ዳሕዲሕካሉ ከይሰምዓክ ክኽእል እዩ ስለዚ ኣድሪርካ ምስ ኣዕረፈ ገለመለ ፍቓድ እውን ክስታይ ጌርካ ሕጂ ዶ ክንዘራረብ ኢልካ እቲ ግዜ ክስታይ ፈሊኻ ክትዘራረብ ተመራፂ ዓዳምኻ እዩ ነቲ ነገር ንክትፈትሖ ኣይ ቲንክ ነፍሲ ዝኻደ ገፊሕ ቶፒክ እንድዩ ሜቢ ኣብ ካልእ ግዜ ከነስተውዕለሉ ኢና ከነምፀእ ንኽእል ኢና ማለት እዩ መርሓባ እሞ ካብቲ ሓደ እቲ ዝስማዕ ከዓ መብዛሕትኡ ግዜ ደቂ ተባዕትዮ ኣብ ደቆም ብዙሕ ኢንቨስቲ ይገብሩ እዮም ዝበሃል ኣሎ ስካብ ክንደይ ሓቂ እዩ እተን ደቂ ኣንስትዮ እየን መብዛሕትኡ ድጎያ ገለ ይበሃል እሞ ኩንነቱ እንታይ እዩ እዚታት ከ ፀገማት ካብቲ ሓደ ፍትሑ ንክትፈትሖ ስታ ክትገብር ትኽእል ዝያዳ እቲ ኣብቲ ምዕራባዊ ዓለም ተዘይተጋጊ ዳርጋ
توم أنا زفلت مالتي من الوقت زي فلت أخلو خلهم تزوج أب جزوي وخلل كل وعلى المصدقو أتب صحت كو جنا معربانيا أب أب زبنا آخر خلهم كومجن it's about fairness مكيلا يعني إن شاء الله fairness كنا متى حدا ولدي وأبا ولد عدت رأي زي كون أبو ويدما نابو فيجر يدلين up to development ولا مصنعت up to تصبح زحبره أبو ويدما نابو فيجر زي يقولوا خلعة up to developmentu كم تل أبو ويا أبو فيجر زي يقولوا كستاي كم زي كونه يستاي جورم حاجة عدت رأي كونت المالتين سلازي أبي ودك تركب مو أب ممع بالهم أبرك تخلوكا how beautiful it is كندي تعمي كندي سناي نزل نجار زخب متى خاف بلوتو تدلي إن شاء الله كا ما تكاتاي بلو جنزب ولا قالون أي تكوني زي كالعالم of course نبرأ نبرك الآن وقت دق خاف أدلي خايم بتحدوغن so أقداسي خاتم زلها نتعدقها حاجة زخوني هو بتاعم قداسي صبو well I think أبوزح نازم كان يا خيط لا نمسالي حجي كم تعنتو يقلس كايو السيل التي حقوز جوز بزي حوو تحضر أبقى قلة كم تعنتو تقيسنا نيرنا جنزب وخون جنزب كفت حدا فاكتوري كاها توب one of the top يمدلو أب نورد أمريكا حجي توب one of the top factors ماني يمدلو تحدها في الدالة دي لو the cheating مالتيو أو نخبطحو نحرقو ثبتحو أنا نخيبطحو زخت أصلنا تاني حامو أو نخيبطحو أبقى قلة الحجي counselor family counselor داخل يحشو because معقول علامات family counselor بتمرتيو كم سقعد سقعت وصو زلها مصنعتنا دك سبات بحرياتنا دك سبات تصنيع خيها أب عدنا كابي بتبهلتات يجي خيل مالتي سنس كبهلنا وصيخات نبرال لها ولا كاتبهلنا تفوتو يا أخا جن بتزلكا حبرس society صلوكاي تفلالي نجارات كم تعلقاي so it's very hard بتنات كبهلي تقيد كهتكيد كلا أي اتي انتي privacy بهلا لو يجمع لك كامس أبغى قلة بنتستير له خونا بعدنا كعرقو آتيوم ويجلا آتيوم أو أترف ويدم تمدأتو هما فلوت آتيوم أبز قلة بتشعيل واتس كم زربار سمع مالتي هجي اتي انتي تقور حشو أو نحر حقوز قوز بس يحضرهم تفعل نجار كون خيري خمس تقصصنا حبزوح مالتي وأقولي ركمان السخاء شماغلت ركمان تقبر ويلما family counseling expert تاع relationship وأقولي ديو انتي مخرم ضغط حتى كم تزبركوها أنا نحدر سلسة قال جزء من رينا دين سلسة عنود يوم زقوم هذا الإمنة لني على علامة نايتي حدر سخابتهم كل يوم يعبي حنسب حدر مسكومة كل يعبي the whole is bigger than the sum of the parts تقولوا زرار إن شاء الله لازم تعلموا على commitment to move by خلاي إذا أنا ناي لب ناي مرج أنا قري ثالثاي رخكبي communication هجي رخكب ميلاي بقى skill setting ميلا خانت كي تمهر كايو كي تلامت كايو خمد بشكلة تاخد تلامت زعبا بشكلة أنا ساعات كنا نركز إليه خندز غير لوا نفسه كف قوم خندز قستايل لوا بخندز قستايل تسرح قال أنا إيه لغنا نركز إليه من الوقت مصر حقيقي أخونا تاع بشكلة تاخذور أطلع بشكلة تاخذ كل ذلك أخو فيله نتنا أمري نت سكيل ست كلام دخل على شعوب كم بعد بينام قرماي ناب ولا تاع السايت كيف تقل مالتي توم بيزك سكيلز نايم زوار كيف لا تقول كورسات رقون ولا دعوة كورسو تنتن انت قالكو بشكل تاخذ زوار أي كلمة مالتي أو حدا ما هو ترخك ميلا خاني تمهارو تودق እንደገና መልስካ ትመሃር
شو توضق እንደገና እንዳብላሕካ ትኸይድ ክስታይ እዚ ማለት ብሓዳር ብትምህርቲ ጥራይ ዝፀር ማለት ኣይኮነን ከምቲ ዝበልኩ ካብ ፍቓድ ልቢ ኣሎ እቲ እምነትካ ኣብቲ ናይቲ ኣብቲ ንምንታይ ዝሓዳር ዝገብሮ ዘለኹ ዝብል እቲ ቅዱስና ናይቲ ሓዳር በበቲ እምነትካ እዞም ሰለስቲኦም እንዲኦም ክስታይ ዝገብሮም ኣብ ንሓዳር ከምቲ ዝበልካ ልክዕ ከምቲ ናብ ሓኪም ክትከይድ መምስ ሓመምካ ጥራይ ዘይኮንካ ቸክ ክትገብር እውን ትኸይድ እንዲኻ ነቲ ንሓዳርካ ንምጥዓይ ኣነ እንታይ ምፈተኹ ብዛዕባ ርእሰይ ዝኣዛረብ ዘለኹ ይመስሎ እምበር ኩሉ ሰብሲ ወሸለ ነቲ ሓዳሩ ዝዘራረበሉ ውሑስ ዝኾነ ብዛዕባ እቲ ሓዳሩ ዝዘራረበሉ ውሑስ ዝኾነ ስፍራ ክርከብ أبانا عجبت ملالة سويت كريستيان ألنا أننا يشدش سب حدار قال ملا ألنا أول حب كل توح نراقب دعوا حدار ذلوا أرستات أنتينا نزار أباو ثم حمش تشدش تسرعيتات أرستنتينا نزار أباو نايقد نزغم زغيرون جنا في من شورة خلصي تقول دايسي كم زقالو ناتا وحلا مالتي شو تي خفت عاز قمتو حدا خستاي قبره ويكا اتم انس كم يا برتعاتن انتي خبر بقداي تبعيسنا قوم لغه عجب قاليو انت تبعيسنا كوينا متينا زلنا قلملم لغه نبعلتو متيوم تبعيسنا ينا متينا زلنا نوعلا تفتح زرق تبلان تخستاي كوت خلوسي اجي كوم عينت تستاي جروبس كله اقامي قدم من شارو مالتي تابون العلن دحر كيدو كن ناب سمويا ويدما نابتم زمانو كستاك كبرو اجي سمويا منتاي زول حدا مستير كا حزل كذا لو خون الله كنت بالكا ابز تداري كاب كله تاع ازر بحال كان دحر الله كينو كم سمويا لايسنسون كستاي غوري كالاي ميلا سكيل سيت كعتقا كاخبلالو متيخا خيت كان خب نبت سيشن آتيخاسي لو معلتس دي أنا أتري التعاتيقا خيدا له أبت حراري دم أزي أكمل لا تقول ميلا شو بتخون ميلا كعتقا كخلا له لهم كل تزيهم زلوا سموه أنت لا ترى حجزي إذا مسبهل سلخ استحاس أو حدار كأني زخون يكون تبع المياه تقبل كخل اللي زبل أمنت كاي بالله cultural responsive خون خلا له نتبهل زي فلتوسي كم يجر كان تطولون كيف التقلي يا أنت قبتن دخامنا سلزي يس خنزارارو بلهم على حسب حدارنا انت دا بيننا انت خيلنا بمجمريا أبكلتينا نزارار كلتينا هم فتحوا نخلي انت دا السخلو أب جروب نأمنهم جروب حدنا مستيرنا خسين قابرول ناي جروب ناي 3-4 سب حدارون بون انداس تخاون نكبر او معات نجر كفتح اذا انت زي تخايلو سمويا مرة او غاق فتح او بزح كفتح ناي قدن سلسة واسكا تفتح مالتا يكون اب حدار قم باقو لكا كم دخنك ناي تعناخا كان خنسي أنا هفضل لك مهبي تتصبق سبورت تقبر قلما لسلازي قوم ميلا عم تقبل له نصلينا بحالي صبو I think مبزحتو تنتين كاي أخا أتي أونا خيني بتصح كله قالت كاي الله خمسلني اندهر عوضين عغازن كل تقريب كلن لها as a group بحبارنا حخادم وصلو سبات تامودا تخا of course سبويا تخيد كاب زبلتسي اكساك بكا كالا I don't think دسحتكو ويد ما تقرف كوتلي زبلتسي سخان لك عوض لها تمويا أو عدل كبكاي أي بزح ነገር ኣሎ ብዛዕባ ሓዳር ክንዛረቦ نو أبزانا يفتح أفتنا مودة تامبرنا أنسي نخين قبرين مزازة من إذا بل بزح عندنا بسوق على توبيكات الله ويدا على ستات الله أبزانا مودة تاجن نيشتي نمودة تخزاز ما نتليا انتهت الله وهم you know ሓንቲ قبل ዝደልታ ኣብ ሓዳር ተዳግርችታ ኣሎ ንቡሪ بوين سنبت بلا بتمجمرة كن كم يجرنا خم فتحه كم يجرنا عن عرق خم زلنا جن فتح كن ركب عندك اس كل ذلي إذا سنبدأ يقولون كن كان دكا كم زاجرات كم زانا جاردين كومونتا أرينا يو
ክትዕልና እዩ ባህላየት ሓዳርና ደግማ እየ ዘሎ مرحبا I think عبر السنديو مسكزي كلكم كنتم كفوينا حجيجن نايلو مجن ناي بحكي هذا مسكناكا سلام تايب حلو فتح نفتح نخين بس حقا أنت هنقبل كم دلنا I think قدامي كفالن كلاي كفال غير كذا زين كان الله بتعمل هذا مسكناكا كبراب حوي يغني لي غدا لي انا ما مليزه مسكنك مكيال